ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣኺሉ። ወገነይ ዕሰል፣ ሕበር፣ ስበር፣ ወገን ተኣከብ፣ ተሰብሰብ። ወገን፣ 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 ወገን ተኣከብ፣ ተሰብሰብ። ፍልልይካ ናጸብ፣ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቅዋም ትዳነ፣ ሰዓት ኣኺሉ። ጉዳይ ሰላም ኤርትራን ኢትዮጵያን። መን እዩ ንሰላም ዝጸልእ? ደጊም ደሃይ ሰላምን ወረ ሰላምን ኣብ ኢትዮጵያን ኤርትራን ይቃላሕ ኣሎ። ብዘይካቶም ናይ ኲናት መሳርሒ እናሰርሑ ዝሸጡን እቶም ካብ ዕግርግር ዝርብሑን እንተዘይኮይኑ፣ እቶም ካልኦት ኩሎም ወይ ዳርጋ ኩሎም ህዝብታት ብሰላም ስለ ዝርብሑ ሰላም ዝጸልእ የለን ክበሃል ይከኣል። ህዝቢ ኤርትራን ኢትዮጵያን ከኣ ካብ ሱሳታት ጀሚርካ ክሳብ ሕጂ ኣብ ሕድሕዶም ዝተኻየደ ንልዕሊ ፍርቂ ዘበን ዝወደአ ኲናት ካብቲ ክኽፈልዎ ዝግባእ ንላዕሊ ስለ ዝኸፈሉ እሞ ናይ ኲናትን ሳዕቤንን ኣጸቢቖም ስለ ዝፈለጡ ብኡ ደረጃ ንሰላም ኣዝዮም ዝናፍቑ ኣህዛብ ምዃኖም ዘጠራጥር የብሉን። እዚ ኣብ ዝሓለፈ ውሑዳት ሰሙናት ኣብ ኢትዮጵያን ኤርትራን ዝተራእየ ባህታን ፈገግታን ካብኣ ሓሊፉ እውን ሳዕስዒትን ዳንኬራን መግለጺ ናይቲ ኣብ ውሽጡ ተደጒሉ ዝጸንሐ ባህጊ ሰላምን ምሕዝነትን እዩ። እሞ ድሕሪ እዚ ኩሉ ጸገምን ሕድሕድ ምፍልላይን ንኽልቲኡ ኣህዛብ እንተወሓደ ደሃይ ሰላም ስለ ዝረኸብና ዮሃና እንቋዕ ዝርኣየና ክንብል ንደሊ። ኣብ ዶብ ሱዳንን ጅቡትን የመንን ኢትዮጵያን ዝፈሰሰ ደም ሕጂ ብህግደፍ እንተተረስዐ፣ ኣብ ልብታት እቲ ኩሉ ዝኸፈሉ ውጹዓት ኣህዛብ ግን ዘለኣለማዊ ሓወልቲ ስውኣት ኮይኑ ክነብር እዩ። እዚ ሕጂ ደስ ኢልና እንርእዮን ንካፈሎን ዘለና ናይ እንቋዕ ሓጎሰና ዜማታት ቀጻልነት ክህልዎ ናይ ኩሉ ደላይ ፍትሒ ድልየትን ዕማምን ክኸውን ዝግባእ እዩ። ይኹን እምበር፣ ውሽጥኻ ሰላም ዘይዓሰሎ ንኻልኦት ከተካፍሎ ትኽእል ሰላም የለን። ናውቲ ከብድኻ ብሕማም እናማሰነ ገጽካ ክበርህ ኣይክእልን እዩ። እንተኽኢሉ እውን ንይምሰል ጥራይ እዩ። ምስ ኣሕዋትና ኢትዮጵያውያን ሰላም ክንብል ከለና ኸኣ ብዓንተብኡ እውን ባእስና ስለ ዘይተዋሕጠልና እዩ። ናብ ባእሲ ዘብጽሕ ፍትሓዊ ሕቶ ነይርና እንተዝኸውን ክሳብ ሕጂ መንእሰይና ክስደድሲ ይትረፍ ካብ ስደት ተመሊሱ እውን ኲናት ምቐጸለ። ድሕሪ ናጽነት ግን እንተኸፍአ ዘቋይቑ እምበር ዘቃትል ኣይነበረናን። እዚ ኩሉ ሓሊፉ ንኹሉ ብዘገረሞ ቅልጣፈ ዕርቅን ሰላምን ይነፍስ ኣሎ። ክንደይ እኳ ግርም! እንተኾነ ደንበር ዶ ንሶም እዞም ኣብ መድረኽ ማለት ስቴጅ ወጺኦም ዝተሓቋቆፉ እዮም ዋናታቱ። ካልኦት ዋናታት እንተልዮሞ ድማ እዚ ዕርቂ ውድእ ኣቢሎም ነዚ ናትና ኢሳያስ ዋላ ኣብቲ ዝጸበቐ ደሴት ከይዱ ብሰላም ክነብር እንተዝወስዱልና መን ምሃበና? ካብኡ ተረፈ ኣበይ ደኣ ተዓቢጡ ነይሩ እዚ ኩሉ ሕድሕድ ውዳሴታት ኢልካ እንተሓቲትካ ግን በብወገኖም እቲ ሓደ ነቲ ካልእ ዝኸስስ ወይ እውን ንሳልሳይ ኣካል ኣሕሊፎም ክህቡ እምበር ሓላፍነት ወሲዶም ንህዝቢ ክኽሕስ ዝኽእል ይቕሬታ ክህቡ ኢልካ ዝሕሰብ ኣይኮነን። ካሕሳና ዝመጽእ ናይ ሓቢርካን ተፋቒርካን ናብራ እዩ እሞ ካብዞም ውዒሎም ሓዲሮም ዝሓልፉ ክልተ መንግስታት ንላዕሊ ድልየት ናይቲ ኩሉ ኣደራዕ ዝረኸበ ክልቲኡ ህዝብታት ስለ ዝኾነ ንድሕሪት ከይምለስ ውሑስ ክኾኑ ዝኽእሉ ህዝብታት ክልቲኡ ሃገራት ጥራሕ እዮም። ዘላቒ ሰላም። ሰላም እሞ እቲ ዘላቒ ሰላም ካብ ውሽጥኻ እዩ ዝነቅል። እቲ ክትመስል ኢልካ ወይ ብገለ ኩነታት ተገዲድካ ትኣትዎ ሰላም ዘላቕነት የብሉን። ጽቡቕ ቃላት ስለ ዝተደርደረ እውን ዘላቒ ሰላም ከምጽእ ዝኽእል ኣይኮነን። ከመይሲ ዶብ ናብ ትርጉም ዘይብሉ ደረጃ ከነውርዶ ኢና ዝብል ኣዘራርባ ቅድሚ 25 ዓመታት ካብ ፕረዚደንት ኢሳያስ ኣፈወርቂ ኣብ ጽምብል ሃገራዊ ናጽነት ኤርትራ እውን ሰሚዕናዮ ኢና። እቲ ሽዑ ነጎድጓድ ጣቕዒት ዝረኸበ መደረ ግን ቀለሙ ከይነቐጸ እቲ ትርጉም ናብ ዘይብሉ ደረጃ ከነብጽሖ ኢና ዝተባህለ ዶብ ደማዊ ትርጉም ክህልዎ ተገይሩ እዩ። ጠንቁ ኸኣ ባዕሉ እቲ ጻሕታሪ ኲናት ዝኾነ ኢሳያስ ኣፈወርቂ እዩ። ክሰርቀኒ ዝረኣኽዎስ ክመልሰለይ ነይኣምኖ ዝበሃል ምስላ ኣቦታት ኣሎ። ኢሳያስ ኣፈወርቂ ናይዚ ኩሉ ኣብ ህዝብና ዝወረደ ኣበሳ ቀንዲ ተሓታቲ እናሃለወ፣ ሕጂ ከም ደላይን ናፋቒ ሰላምን ኮይኑ ክቐርብ ከሎ፣ ንገርሀኛታት ከደናግር ይኽእል ይኸውን። እቲ ሓቂ ግን፣ እቲ ኣብ ዕለት 8 ሓምለ 2018 ንዶክተር ኣብይ ኣሕመድ ኣብ ቤተ መንግስቲ ኤርትራ ኣብ ዝገበረሉ እንግዶት ዝገበሮ ሓጺር መደረ እዩ። ፕረዚደንት ኢሳያስ ከምዚ ይብል፣ ህዝቢ ኤርትራ ኣብ ልቡ ዝጸንሐ ናይ ብሓቂ ድልየቱን ስምዒቱን ብፍኑው መንገዲ ክገልጽ ምኽኣሉ መሰሉ ረኺቡ። መሰሉ ስለ ዝረኸበ እንቋዕ ሓጎሰካ እብሎ እዩ ዝበለ። ህዝቢ ኤርትራ ስምዒቱ ንኸይገልጽ ክሳብ ክንደይ ተሓሪሙ ከም ዝነበረ ምእማኑ ዓቢ ነገር እዩ። ህዝብና ስምዒቱ ንኸይገልጽ ኢሳያስ ባዕሉ ከልኪሉ ስለ ዝነበረ ይቕሬታ ክሓትት እዩ ምባል ግን ዝሕሰብ ኣይኮነን። እሞ እቲ ዘላቒ ሰላም ደኣ ብኸመይ እዩ ዝረጋገጽ እንተኢልና፣ ክልተ መራሕቲ ኢድ ስለ ዝተጨባበጡ ጥራይ ዝረጋገጽ ኣይኮነን። ኣብ ዶባት ናይ ክልቲኡ ሃገራት መራሕቲ ክልቲኡ ሃገራት ብዝፈጠርዎ ምስሕሓብ ን20 ዓመታት ተፈላልዩ ጸኒሑ እዩ። ኣደዳ ኲናትን ሳዕቤናቱን ከኣ ብቐንዱ እቶም ኣብ ዶብ ናይ ክልቲኡ ሃገራት ዘለዉ ህዝብታትና እዮም። ሕጂ መዝሙር ሰላም ኣብ ዝዝመረሉ እዋን ድማ ገና ሻቕሎቶም ዘይተመለሰሎም ኣህዛብ ንሳቶም እቶም ኣብ ዶብ ዘለዉ ህዝብታትና እዮም። እቲ ካብቲ ናይ ኲናት ከባቢ ርሒቑ ዘሎ ህዝብታትና ብሓጎስ ክስዕስዕ ከሎ፣ እቶም ኣብ ዶብ ዘለዉ ህዝብታትና ግን ኤርትራውያን እናሃለና ከመይ ናብ ኢትዮጵያ ንኸይድ፣ ኢትዮጵያውያን እናሃለና ከመይ ናብ ኤርትራ ንኸይድ ዝብል ስግኣቶምን ዘይቅሳነቶምን ገና ዘይተፈትሐ ጉዳይ እዩ። ገለ ኣካላት ነዚ ከቢድ ጉዳይ ከነኣእሱ ከለዉ፣ ገለ ቁርጽራጽ ቦታታት ናብዝን ናብትን ዝኸደ ኣሎ ክብሉ ይስምዑ እዮም። ይኹን እምበር፣ ህዝብታት ናይ ክልቲኡ ሃገራት፣ ብፍላይ ድማ እቲ ኣብ ከባቢ ዶብ ዘሎ ሕብረተሰብ፣ መነባብሮኡ ምስ መሬት ዝተኣሳሰረ እዩ። ገባር ካብ መሬቱ ምፍንቓል ማለት ከኣ፣ ዓሳ ካብ ባሕሪ ኣውጺእካ ከም ምድርባይ ክቑጸር ይከኣል እዩ። ልዕሊ ኩሉ ግን፣ ድልየትን ስምዒትን መንነትን እቲ ኣብ ልዕሊ መሬት ዘሎ ህዝብታት ናይ ክልቲኡ ሃገራት ኣብ ግምት ዘእተወ ፍታሕ እንተዘይተፈጢሩ፣ እቲ ሰላም ብተጽዕኖ ዝመጽእ ጸጸኒሑ ከኣ ውልዕ ጥፍእ ዝብል ህውከት ዝፈጥር ክኸውን ይኽእል እዩ። ንሕና ግን ዝሓለፈ ህውከት ይኣኽለና፣ ደጊም ዓቕምታትና ደሚርና ንቕድሚት ንምርሸሉ ህዝቢ ማእከል ዝገበረ ፍታሕ ይግበረልና በሃልቲ ኢና። ጽልእን ቅርሕንትን ሒዝካ ንደመር። ኣብ መንጎ ኤርትራን ኢትዮጵያን ሰላም ክሰፍን እንተኾይኑ፣ ነቲ ሓደ እናጸረፍካ፣ ነቲ ካልእ እናሓቖፍካ ኣይመጽእን። ንህግደፍ ዝጸላእና እንተጸላእና፣ ኣብዚ ዘለናዮ እዋን ንህግደፍ ኣግሊልካ ዝግበር ሰላም የለን። ሕማቕ ኣጋጣሚ ኮይኑ ሕጂ በትረ ስልጣን ሒዙ ዘሎ ንሱ ስለ ዝኾነ፣ ንዕኡ ሰጊርካ ዝመጽእ ዕርቂ የለን። ወይ ምስኡ እዩ፣ ወይ ኣብ ልዕሊ መቓብሩ እዩ። ኣብ ኢትዮጵያ እውን እንተኾነ፣ ኣካል ኣምሳል ጥራይ ዘይኮነስ፣ ዓንዲ ሕቖ ናይቲ ኣብ ስልጣን ዘሎ ኢህወደግ ህወሓት ስለ ዝኾነ ወይ ኮይኑ ስለ ዝጸንሐ፣ ንህወሓት እናናሸኻ ወይ ካብ ጸወታ ወጻኢ ጌርካ ክመጽእ ዝኽእል ሰላም የለን። ህወሓት ጌጋታት ዘይብሉ ብጹእ ውድብ ኣይኮነን። እንተኾነ ግን፣ ንሱ ተጋጊና ማለት ተጠላቒና ጸኒሕና ኢሉ ኣብ ቅድሚ ህዝቡ ንስሓ ይኣቱ ኣሎ። ምስ ህዝቡ መሊኡ ምስ ተዓረቐ ድማ፣ ዕዮ ገዝኡ ወዲኡ ምስ ህዝቢ ኤርትራ ዝጸንሐ ጸገም ክፈትሕ ግዜ ዝወስደሉ ኣይኮነን። ኣብ ሃገርና ኤርትራ ግን፣ ተጣላቒና ጸኒሕና እንተኢልካ፣ ዕጫኻ ዕጫ ክቡር ተቓላሳይ ሃይለ ድሩዕ እዩ ዝኸውን። ኢሳያስ ግን፣ ከይተጠላቐየ ዝጸንሐ ብጹእ መራሒ ክመስል፣ ሳላ ዘይሕለል ትዕግስትናን ጽንዓትናን እዚ ሰላም ረኺብናዮ እናበለ ይዝምር ኣሎ። ኢሳያስ ዕዮ ገዝኡ ክገብር ጸኒሑ እንተኾይኑ፣ ንህዝቢ ኤርትራ እቲ ዝነበሮ ክስስንን ዘይነበሮ ከይረክብን ኮይኑ ኣብ ድኽነትን ዓጸቦን ማዕረ ክንከውን ስለ ዝገበረ ጥራሕ እዩ። ሕጂ እውን ይቕረ ይፍታሕ ተባሂሉ መንገዲ ፍቕርን ስኒትን ክጅመር እንተኾይኑ፣ ብቐዳምነት ምስቲ ብቐጥታ እንዛመዶ ህዝቢ ትግራይን ውድቡ ህወሓትን እምበር፣ ኣብ ትግራይ ናይ ጽልእን ቅርሕንትን ደሴት ፈጢርካ፣ ንዕኡ ዘሊልካ ዝፍጠር ፍቕርን ምድማርን ዘላቕነት የብሉን። ህዝቢ ትግራይ ምስ መሪሕ ውድቡ ህወሓት ኣብ ሳሕል ጸረ ናይ ሓባር ጸላኢና ደርጊ ተዋጊኡ፣ ደሙ ኣፍሲሱ ምሳና ምስ ኤርትራውያን ኣብ ሓደ ጉድጓድ ዝተቐብረ ንሱ እዩ። ህዝቢ ኤርትራ ምስ ውድቡ ህዝባዊ ግንባር ክሳብ ኣዲስ ኣበባ ከይዱ ጸረ ናይ ሓባር ጸላኢና ደሙ ዘፍሰሰ ምስ ወያነ ኣብ ሓደ ጉድጓድ ዝተቐብረን ናይ ትማሊ ታሪኽ እዩ። እዚ ኣብ ናይ ትማሊ ናይ ምድማር መዓልቲ ሓጺር መደረ ኢሳያስ፣ ዶክተር ኣብይ ዝወሰዶ ሕርያ ቀሊል ሕርያ ኣይኮነን ምባሉ፣ ዶክተር ኣብይ ካብ ንወያነ ንህግደፍ ሓሪ ማለት እንተኾይኑ፣ ሰራም ናይ ምክፍፋል ዘረባ እዩ። ዶክተር ኣብይ እውን ንደመር እናበለ ኣብ ናይ ኣውዲቕካ ምሕላፍ ጸወታ ህግደፍ እንተዘይኣተወ ይሓይሽ። ዝበደሉ ኣባላት መሪሕነት ህወሓት እንተልዮም፣ ምስቲ ዝበዝሕ ህዝቢ ኢትዮጵያ ከየባኣስካ፣ ከይወዓሉ ከይሓደሩ ኣብ ሕጊ ክቐርቡ እዩ ዝግባእ። እዚ ግን ዕዮ ገዝኦም እዩ፣ ናብ ዕዮ ገዛና ክንምለስ። ቀጻሊ ተራ ሙሉእ ህዝቢ ኤርትራ እንታይ ይኹን? ከምቲ ዝተገልጸ፣ ውሑስ ፍቕርን ስኒትን እቲ ህዝቢ ጥራሕ እዩ። መንግስታትና እንተደልዮም ከፋቕሩና፣ እንተዘይደልዮም ከባእሱና፣ እንተፈትዮም ኣብ ጎደናታት ከሳዕስዑና፣ እንተጸሊኦም ኣብ ድፋዕ ከንብሩና እሞ ብዘይተሓታትነት ኩሉ ሳዕ ሰዓርቲ ኮይኖም ክወጹ ከነፍቅድ ኣይግባእን። ከምቲ ንፍቕርን ንሰላምን ኣብ ኣደባባይ ወጺና ዝገለጽናዮ፣ ነቲ ክሳብ ሕጂ ኣንቃዕሪርና ንሪኦን ብሃንቀውታ ንጽብዮን ናይ ሰብኣውን ዲሞክራስያውን ጠለባትና እውን ከምኡ ኣብ ኣደባባይ ወጺና ክንሓተሉ ዝግባእ እዩ። ዓለም ዘደነቐ ጅግንነት ዝሰርሐ ህዝቢ ኤርትራ፣ ነቶም ናብዚ ወሪድዎ ዘሎ ድሕረትን ድኽነትን ዘብጽሕዎ ሓለፍቲ ህግደፍ ክውድስ ኣየጸብቐሉን እዩ። ጅግና ህዝቢ ኤርትራ ኣብ ጎደና ወጺኡ ከጣቕዕ ጥራይ ዘይኮነስ፣ ከም ወትሩ እምቢ ንዓመጽ እወ ንፍትሒ ኢሉ ክጭድር ይግባእ። ደጊም ምስ ኢትዮጵያ ዘሰሓሕብ ዝነበረ ጉዳይ ዶብ ተሰጊሩ፣ ኣብ ነፈርቲ ምብራርን ምስ ስድራ ቤትካ ኣብ ጎደናታት ኣስመራን ኣዲስ ኣበባን ሸናዕ ምባል ካብ ተጀመረ፣ እቶም ንልዕሊ 10 ዓመታት ብረት ተሓንጊጦም ኣብ ጎዳጉዲ ሰፊሮም ዘለውን ጊሎት ጀነራላት ኮይኖም ዘለውን ናብ ገዝኦም ይመለሱ፣ ሓዳሮም ይግበሩ፣ ንዝኣረጉ ወለዶም ይጠውሩ፣ ናብ ዝደለይዎ ዓውደ ስርሓት ተዋፊሮም ብሰላም ወፊሮም ይእተው ዝብል ጠለባት ሕጂ ክጅመር ይግባእ። እዚ ጥራሕ ኣይኮነን፣ ዝተኣስሩ ደቅና ይፈትሑ፣ ዝተሰደዱ ይመለሱ ክብል እውን ይግባእ። ዶክተር ኣብይ ከየስተውዓለሉ ሓሊፉ ዘይንብሎ ሓቂ እንተሎ፣ ኣብ ኣስመራ ከምቲ ኣብ ኣዲስ ኣበባን ኣብ ካልእ ከተማታትን ዝሪኦ ዝነበረ ሓዊ ሓዊ ጨኑ መንእሰይ ዘይኮነስ፣ ኣንስቲ ዝበዝሕኦ፣ ካብቶም ሚኒስተራት ኤርትራ ጀሚርካ ኣብ ጎደናታት ዝነበሩ ድማ ብዕድመ ዝደፍኡ ሽማግለታት ወይ ገና ሳዋ ናይ ምውፋር ዕድመ ዘይኣኸሉ ህጻውንቲ ምንባሮም እዩ። ሓዊ ሓዊ ጨኑ መንእሰይ ኤርትራዊ ግን ፈቖዶ ድፋዓት ድከቱ ይሰቲ ኣሎ። እቲ ይኣኽለኒ ዝበለ ድማ ኣብ ትግራይን ኣብ ዓፋርን ከምኡ እውን ኣብ ሱዳንን መደበር ስደተኛታት እዩ ዘሎ። እቲ ኣርሒቑ ዝተሰደደ እሞ ክንደይ ኢልካ ክቑጸር? እዚ ኩሉ ስደተኛ ከይተመልሰ ድማ ኤርትራና ናይቶም መተካእታ መራሕቲ ከየጥረዩ ዝሓልፉ ዘለዉ ሽማግለታት ህግደፍ ኮይና ጥራሕ እያ ትተርፍ። ዝኾነ ኮይኑ፣ እቲ ቀዳማይ ጽልግልግ ተጋሊሁ ናብ ምዕቡል ቃልሲ ክንሰጋገረሉ ንኽእል ዕድላት ይመጽእ ኣሎ። ቃልሲ ካብቲ ወድዓዊ ኩነታት ናይቲ ህዝቢ ስለ ዝነቅል፣ እዚ ዝቀላቐል ዘሎ ሰላም እንተቐጺሉ፣ ንህዝብናን ንደንበ ተቃውሞን ዓቢ ደራኺ ኩነታት ምዃኑ ምዝንጋዕ ኣይግባእን። ብመንገዲ ሰላም ኣቢሉ ህዝብና ማሕበራውን ቁጠባውን ዓቕምታቱ ክብ ከብል ከም ዝኽእል ትጽቢት ንገብረሉ ኢና። ማሕበረ ቁጠባውን ፖለቲካውን ጠለባት ናይ ዝኾነ ህዝቢ ድማ ደረት የብሉን። እኳ ደኣስ፣ ካብታ ናይ መጀመርታ ማሕለኻ ናይ ድኽነት እንተወጺኻ፣ ተጽልለሉ ገዛ እንተረኺብካ፣ ከይተሸገርካ ዕለታዊ መግብኻ ትረኽበሉ ኩነታት እንተፈጢርካ፣ ድሕሪኡ ዘሎ ጠለባት ቅልጡፍን ዓበይትን እዩ ዝኸውን። መዓልቲ መዓልቲ ንቁጽባ ንኽትረክብ ኣብ መስርዕ ትሕልፎ እንተኾይንካ ግን፣ ኪንኡ ዘሎ ሰብኣውን ዲሞክራስያውን ጠለባት ናይ እዋኑ ኣጀንዳኻ ክኸውን የጸግመካ እዩ። ሓንሳብ እንተተበጊስካ ጥራሕ እዩ ዘለኒ የብለይን ዝኸስሮ የብለይን ኢልካ ሕራነ ትፈጥር። ስለዚ ናይ ሕቶ ግዜ ጥራሕ እምበር፣ ህዝቢ ኤርትራ እዛ ቀዳመይቲ ናይ ሰላም ግድል ምስ ፈትሐ፣ ናብ ልዕሊኡ ዘሎ ሰብኣውን ዲሞክራስያውን ሕቶታት ክሰጋገር ከም ዝኽእል ዘጠራጥር ኣይኮነን። ግን ዝኣልዮ ይደሊ፣ ዝመርሖ ይደሊ። ኪኖ ተራ ናይ ስልጣን ምቅይያር ዝረአ ህዝባውን ዲሞክራስያውን መስመራት ዝዓጠቐ ሓይሊ ከለሊ ወይ ክፈጥር ንጽባሕ ዘይበሃሎ ህጹጽ ዕማም ጌርካ ክውሰድ ይግባእ። ተራ ደንበ ተቃውሞ። ንመንግስቲ ኤርትራ ዝቃወሙ ውድባት ኣብ ኤርትራ ፍትሕን ዲሞክራስን ስለ ዘየለ ዝተበገሱ እምበር፣ ኣብ ኢትዮጵያ ምንቅስቓስ ስለ ዝተፈቕደ ዝተበገሱ ዝተፈጥሩ ኣይኮኑን። ኣብ ኤርትራ ንርእይቶኻ ብሰላም ናይ ምግላጽ መሰል ከቢሩ እንተዝነብር፣ ካብ ሃገሩ ወጺኡ ብዛዕባ ሃገሩ ክዛረብ ዝመርጽ ሰብ ኣይምተረኽበን ነይሩ። ከምኡ ኮይኑ ክሳብ ዝቐጸለ ድማ፣ መልክዑን ኣገባቡን ጥራሕ እዩ ደኣ ዝቀያየር እምበር፣ ጸረ ፍትሕን ዲሞክራስን ስርዓት ክሳብ ዝሃለወ፣ ንፍትሕን ንዲሞክራስን ዝካየድ ቃልሲ ደው ዝብል ኣይኮነን። ብዛዕባ ተመክሮ ተመሳሳሊ ኣቲናዮ ዘለና መድረኽ ናይ ርሑቕ ሃገራት መጻሕፍቲ ምንባብ ኣየድልን እዩ። እዞም ክሳብ ሕጂ ኣብ ቃልሲ ዘለዉ ኣካላት ድሕሪ ናጽነት ዘጋጠሞም ኩነታት ካብዚ ንኣትዎ ዘለና መድረኽ እንተዘይከፊኡ ካብዚ ዝሓይሽ ኣይነበረን። ተሰጊሩ ኸኣ። ሽዑ ዘጋጠመ ክሳራታት ዳግማይ ከይረአ ግን ውድባት ተጠርኒፎም ዝሓለፈ ናይ ቀሚሽ ኣደይ ሓንኲልኒ ዝዓይነቱ ፍልልያት ንጎኒ ገዲፎም ምእንቲ ህላዌኦምን መጻኢ ብሩህ መጻኢ ዕድል ህዝቢ ኤርትራን ሰናይ ጉርብትናን ኢሂን ምሂን ክበሃሃሉ ኣለዎም። ሎሚ ካልእሲ ይትረፍ ብሓደ ኣካል ተወኪልና ቅድም ቀዳድም ንህዝብና ካብኡ ቀጺሉ ንፈተውትናን ናይ ዞባናን ኣህጉራዊ ትካላትን ብሓደ ቃል ነስምዓሉ መድረኽ ክንፈጥር ይግባእ። በበይንና ኮይንና ከነስምዕ ከም ዘይንኽእል ረብሪብና ዝገደፍናዮ እዩ። ንሓቢርና ምስራሕ ዝዕላምኡ መስርሕ ድማ ንሶም ናባይ ይምጽኡ ዝብል ትዕቢት ወጊድና ናይ ሓባር ዕማም ሓንጺጽና ኩልና ናብቲ ዕማም ንውረድ። ኣብ መንጎኦም ኣሽሓት ህይወት ዘሕለፉ መንግስታት እናተሓቋቆፉ፣ ኣብ መንጎ ተቓለስቲ ውድባት ልዕሊ ጸርፊ ዘይከደ ባእሲ ሒዝና ናይ ርሑቕ ታሪኻዊ ጎንጽታት ገዲፍካ ተፈላሊና ክንቅጽል ኣይጽቡቕን። የገምተና እዩ፣ የሕትተና እውን እዩ። ዘላቒ ሰላምን ራህዋን ንህዝቢ ኤርትራን ኢትዮጵያን፣ ዝኽርን ክብርን ነቶም ዝሓለፉ ስዋኣትና። ካብ ፈጻሚ ቤት ጽሕፈት ኤስደለ፣ 9 ሓምለ 2018። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ ኣጆኻ ዝብሎ፣ ኣለኹ ዝብሎ። ክቡራት ተኸታተልቲ ድምፂ ኣሰና፣ ናይ ሎም መደብ ናብዚ ይፍጸም። ጽባሕ ብኻልእ ትሕዝቶ ክሳብ ንምለሰኩም፣ ብሰላም ጽንሑ። ኣለኹ በሎ።